ኣብ ወርሕት እሪኡ እቶም ቆልዑ ኣብቲ ገማግም ናይቲ ሌክ ኦንታሪዮ ዝበሃል ቀላይ እንዳተፃወቱ ከለዉ ህይወቶም ሙሉእ ክርስዕዎ ዘይክእሉ ዘሰግሕ ነገር እዮም ሪኦም። ማዕበል ገፊዑ ዘውፅኦ ዝተቆርፀ ናይ ሰብ እግሪ ኣብቲ ሌክ ኦንታሪዮ ዝርከብ በርሊንግተን ብሪጅ ዝበሃል ድልድል ብዙሓት ሰባት ናብቲ ቀላይ እንዳዘለሉ ነፍሲ ቅትለት ይፍፅሙ ስለ ዝነበሩ ፖሊስ ኣብቲ ገምገም ቀላይ ናይ ሰብ እግሪ ከም ዝተረኸበ ሓበሬታ ምስ በፅሖም ብህፁፅ እዮም ናብቲ ቦታ በፂሖም። ድሚሒደት መዓልታት ሓደ ሰብኣይ ካብቲ ድልድል ናብቲ ቀላይ ዘሊሉ ነፍሲ ቅትለት ክፍፅም ተራእዩ ስለ ዝነበረ ሬሳኡ ኣብቲ ቀላይ ምስ ተፈተሸ እውን ብፍፁም ክርከብ ኣይተኻኣለን። ስለዚ ፖሊስ መጀመርታ እቲ እግሪ ናይቲ ካብቲ ድልድል ክዘልል ዝተራእየ ሰብኣይ እዩ መሲልዎም ነይሩ። ድሓር እንተረኣዩ ግን እቲ እግሪ ናይ ሓንቲ ነዊሕ ቁመት እትውንን ረጓድ ዓሌታ ጻዕዳ ዝኾነት ጓል ኣንስተይቲ ከም ዝኾነ እዮም ኣረጋጊፆም። ፖሊስ እዛ ሰቡን ነፍሲ ቅትለት ምስ ፈፀመት ከይተረኽበት ኣብ ማይ ነዊሕ ዝገበረት እሞ እቲ ኣካላታ ብተፈጥሮ ማለት ብሓይሊ ማዕበልን ንፋስን ተገፊዑ ዝተፈላለየ እዩ መሲልዎም ነይሩ። ድሓር ናብ ምርማር ሬሳ ተወሲዱ ምስተመርመረ ግን እቲ እግሪ ኣብ ማይ ምስ ፀንሐ ብተፈጥራዊ መንገዲ ዘይኮነ ኮነ ኢልካ ብሰብ ከም ዝተቆርፀ እዮም ኣረጋጊፆም።